ሰልጥን ድየን ህይወትን ግራትን ኮብኪብካ ትምርሽ መትከልን ትዕግስትን ከምቲ ብእኽሊ ብዓውዲ ስርናይን ክርዳድን ኣብ ናብራ እውን ንቡር እዩ ሰናይን ግናይን። ዕርፊ ዘጽንዐ እዩ ዝድርኻ ነፍሲ ከም ወርቂ ብሓዊ ዝኹላዕ መሊሱ ፈተነያ ዓለም ካብ ጻጻት ደረታ ዕርፍኻ ምጽናዕ እዩ ናይ ዕላማ ቃታ። ምስ ዝነፍስ ንፋስ ናብ ዝናብ ትንዘለ ትስዕሮያ ዓለም ዕርፉ ንዘስፈለ ኣብቲ ቃድራ ግራት ናይ ህይወቱ ሽዕበት ዕርፊ ጽኒዑ ግጥም ዝፍንጥስ ንስበት ንሱ እኳ እዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ምኽንያት እሞ ደጋጊመ ነጊረክ እንዲ ካልእ እሞ እንታይ ክህልዎ እዩ? እሞ ኣነ ኸዓ እዚ ዘቕርቦ ዘሎ ምኽንያት ጥዑይ ምኽንያት ኣይኮነን እብለክ ኣለኹ። ኣነ እኮ ካልእ ኣይተዛረብኩን። ስለምንታይ ደው ኢልካሉ እዩ ትሕቶይ። እንታይ ደው ኢሉ ተቓይቑ ኢልኪ ዶስ ብሓንሳብ ኢኹም ነይርኩም? ሕጂ እኳ ትርዳእ ዘሎ እያ ትመስል። ክሳብ ሕጂ ኸ? ክሳብ ሕጂ ዘይምርዳእ እኮ እዩ ዝገርመኒ ዘሎ። እንታይ ዶ ገይረ እየ ትብል? እቲ ክትገብሮ ዝግባእካ ስለ ዘይገበርካ ኮይና ንዛረብ ዘለና። ብዘይ ቀልዓለም ንምዝራብ ኣካይዳኻ ሕማቕ እዩ ዘሎ። ምናልባት ብዛዕባ ኣዜብ እንዳተዛረብና ዶ ሰሚዕና ኸውን? ዋ መሓሪ፣ ስቕ ኢልካ እንዶ ንያላ ምጻእ። ምስ መን ከም ዘለኻ ኣየገድሰኒ ነው። ምስ መን ትህሉ ኢልካ ትሓስብ? ብሓንሳብ ምጽናሕ ግን ይገርም እዩ። እንታይ ዓይነት ኣጋጣሚ ጓለይ? ስቕ ጥራሕ በል፣ ተዋረድ ኢልዎ፣ ስቕ ጥራሕ በል። ንስኺ ተዛሪብክዮ ካብ ዘይቀበጸ ባዕለይ ከቕብጾ ኢለ ደው ኢለ። እንታይ ኮይኑ ዘየእትዋ ሓፍትኻ እንድያ ግዲ። ደሓን ደሓን፣ ዘድልየክን ዘየድልየክን ወጠምጠም ኣይትበል ጥራሕ በለ። ኩሉ ነገር ምስ ሰለጦ ዶ? ኩሉ ነገር ምስ ሰለጦ ዶ? ናይ ግድን። ናይ ግድን ከዓ ክሰልጥ እዩ። ኣንታ ወዲ፣ እዚ ሓሳብ ዘምሰም ጸኒያሲ መልሰካ የውልዕ ኢለ። ዓርከይ መዓረ፣ ኣብ ልብኻ እኮ እያ ኣትያ ትኾን። እምቧ፣ ኣትያ ጥራሕ ዲዳ መንበር ኣጣጢሓ እምበር። ትፈልጥ ዲኻ? ገዛ ኣትየ ክሪኣስ ህወኽ ኮይነ። ተፈዲሳ ተጸኒሓትኒ እሞ ኸኣ እዚ ገዛ ጽልምት። ሑብ፣ ሑብ፣ ሑብ። ገለ እንዲኻ ኣብ ርእሰይ ዘሪእኻለይ ኢኻ። ሕጂ ኣብ ርእስኻ ዘሪኤልካ ኣለኹ። ጽንሕ ኢለ ግን ኣብ ገዛኻ ክውቅለልካ እየ። ስፐርያኖ። ግድን ከኣ። እዚ እኳ ተግባሪኡ ብግብሪ ዝረአ ጽፉፍ ውጥን እዩ። ስቕ ኢልካ ኣይመስለካ። ንስኻ ኣይተመርዓኻ፣ ንሳ ኣይወለደት። ወረ ከመይ ኣቢለ እየ ክሕጎስ ትደልዩኒ ዘለኹም? ሄሎ መሓር። ሃሎ ኣሜ። ደሓን ዶ? ከመይ? ከመይ፣ እንታይ ዳኣ ኣጥፊእኺ? ዋይ፣ ሓቅኻ መሓር። ከም ገለ ቢዚ ኮይነ እምበር ኣብ ሓሳብሲ ምሳኻ እየ። ኣይ ለዋም። እዋእ፣ ኣይ መሓር። ብሓሳብ ምሳኻ ዘሎ ሰብሲ ዋላ 1000 ግዜ ቢዚ ተኾነ ደሃይ መግበሪ ትስእነሉ ዲኻ? ኣታ መሓር፣ እንታይ ደኣ ኮንካ? ናፊቐኪ፣ ናፊቐኪ ትለዋመይ። እንታይ ደኣ ኮንካ እባ ኣይትበልኒ። ካብ ዘይራኸብ እኮ ሳልስቲ እዩ ኮይኑ። ምንፋቕ ደኣ እሞ ኣነስ ናፊቐካ እንድየ ዘለኹ። ልዋም፣ ናፍቖትኪ ብግብሪ ከተርእይኒ እየ ዝደሊ። ከመይ? ንራኸብ ኣይንጣፋእ። በቃ በል ሕራይ፣ ካብ ስራሕ ምስ ወጻእኩ ክድውለልካ እየ። በቃ ታክሲ ኣጻራሪ ኣቢለ ክጽበየኪ እየ። ኖ፣ እስካዕ ዝድውለልካ ደኣ ስራሕ እምበር። ኣብቲ ትወጽሉ ሰዓት 6 ማለት እየ። ኦኬ፣ ሕራይ። ሕራይ፣ ቻው፣ ቻው። ቻው። ስምዕኒ እንዶ ሃኒየ ሽኮር። እዚ ትብልዮ ዘለኺ ሰብ ምናልባት ዶ ንዕኡ ደልዩኪ ይኸውን? እንድዒ፣ ግን ከ ኣይመስለንን። ብኸመይ ደኣ ኣይመስለንን ትብሊ ኣለኺ? መነጽር ኣለይ ዶ ሓቀይ? ማለተይሲ፣ ፈትየኪ ኣለኹ ገለ ኣይምበለንን ትብሊ? ግድን ኣይኮነን። ግድን እምበር። ምስ ኩስቶ ኸኣ ኣይበለክን። ከምዚ ኣይበለንን። ሕራይ እስከ፣ እንታይ እንታይ ኢልኪ? እንታይ ኢሉ ይመስለኪ? እዚ ደኣ እሞ እንተሃኒ ጾርኪ ዘራግፍ፣ ሓደራኺ ዘተግብር እኮ ኢኺ ክትረኽቢ። እዋ፣ ኣንታ መብራህቱ፣ ኣነ እኮ ኣብ ህሉው ጸገም እየ ዝዛረበካ ዘለኹ። ኣነ ኸኣ ኣብ ህሉው፣ ግን ከኣ ክፍታሕ ዝኽእል፣ እንታይ ክፍታሕ ደኣ? ክቕንጠጥ ዝኽእል ኢና ንዛረብ ዘለና እብለኪ ኣለኹ። ከምቲ ፈጣሪ ዝኸበደኩም ዘበለ ናባይ ኣራግፎ ዝበለ፣ ኣብዛ ነገር ከኣ ኣነ ኩሉ ዝኸበደኪ ባዕለይ ከራግፈልኪ እየ። ኣነ ካባኺ ዝደልያ ሓንቲ ነገር እያ። ንሳ ኸኣ ሕራይ ትብል ቃል። ንምንታይ እየ ሕራይ ክብለካ ደሊኻ ዘለኻ? ሃኒ፣ ብዛዕባ እንታይ ኢና ክንዛረብ ውዒልና? እሞ መን እዩ? እንታይ ዓይነት ሰብ ምዃኑ እኮ ክፈልጦ ኣለና ኣነ ቅድም። ዋይ፣ እዚ ደኣ ፍሉጥ፣ ንዑ እዩ ደልዩኪ ዘሎ። ወረገይ ሃኒ ሽኮር፣ ሃኒ ጽብቕቲ ገለ መለ ከብዝሕ መዓልቲ ተትሰምዕዮ። ርኢኺ፣ ኣይተመርዓወን ከ ኢልክዮ። ኣይተመርዓወን። እንታይ ደኣ እሞ ደሊኺ ኣቲ ሃኒ? ንስኺ ትመስሊ ደኣ ከመይ ገይሩ ንኻልእ ኣሕሊፉ ክህበኪ? እንጀርኡ እዩ ዘብስል ዘሎ መሓዛይ መዓረይ። ንልዋም መሓዛና ሓደ እንታይ ድዩ ገይርዋ መስለኪ? ሓደ ኣዝዩ ዝፈትወክን ዘድንቐክን ሰብ ኣሎ። እቲ ሰብ ምሳኺ ክውድእ እዩ ዝደሊ። ማራ እዩ ዝፈትወክን ዘፍቅረክን። ኣብ ዓለም ከማኺ ዘላ ፈጺሙ ይመስሎን እዩ። በቃ፣ ንዕኡ እታ ዝጸበቐትን ዝተፈተወትን ሰብ ንስኺ ጥራይ ኢኺ። እንታይ እሞ ክብለኪ? ንስኺ እንተ ኣቢኽዮ ሰብ ኣይከውንን እዩ። ኣብ ሕማቕ ክወድቕ እዩ። ብህይወት ክቕጽል ዝኽእል እውን ኣይመስለንን ይብላ። ዋእ፣ ኣይበዝሐን ዶ? ኣንቲ ጽንሒ እንዶ። ስለዚ ህይወቱ ተድሕንያ ኣለኪ። ወይለከ ናጤባ። ናጤባ ጥራሕ ኢልኪ? በቃ፣ ኣብ ሕማቕ ኩነታት እዩ ዘሎ። መድሃኒት ኩንዮ። ህይወቱ ኣባኺ እያ ትምርኮስ ይብላ። ዋእ፣ ኣቲ ምሳኺ ስቕ ድያ ትብል? ኣንቲ ጽንሒ እንዶ። ሕራይ፣ መን እዩ ተበለቶስ? ኣነ ኢልዋ ጥራይ ከይትብልኒ። እንታይ ደኣ ደሊኺ? ኣነ ወይ ኢልዋ። ስለዚስ ከምኡ ዝገብሩና ኣለዉ ማለት እየ፣ ሃኒ። ሓቂ እኮ እያ ትዳኒ መዓር። ኣይሰኣኑን እዮም ከምኡ ደኣ። ስማዕ እንዶ ኣርማን። ሓንቲ ሓሳብ እንዳ መጺኣትኒ። ኣረ፣ ጽቡቕ ሓሳብ ግበሮ። እምቧእ፣ ኣነ ሓውኻ ትፈልጠኒ እንዲኻ ግዲ። ኩሉ ግዜ ዓወት ናትካ እንድየ ዝሓስብ። ይኣምን፣ ይኣምን። ሕራይ፣ እንታይ እቲ ሓድሽ ሓሳብ? ከምቲ ዝነገርኩኻ፣ ነዛ ሽኮሪና እቲ ዝበዝሐ መንገዲ ተጓዒዝና ኣለና። ኦኬ። ሕጂ ግን እንታይ ተጠራጢረ ኣለኹ መሲልካ? ዋእ፣ ኣታ መብረ ንዓባ ምጥርጣር ኣይተምጽእ። ኤማ፣ ምጥርጣር እኳ ዝያዳ ክትባላሓት፣ ክትተዓጻጸፍ፣ ዝያዳ ክትሓስብ እዩ ዝሕግዘካ። ኦኬ። እስከ በል ሕራይ። እታ ካብኣን ካባኻን ከም ዘረጋገጽክዎ፣ ኣብ መንጎ ኣርሴማን ኣብ መንጎኣን ዘሎ ፍቕሪ ኣመና ተሪር እዩ። እዋእ፣ ተሪር ተበልካ ኸ ነቕ ዘይብል እምበር። ኣመና ዝፋተዋ ኣሕዋት እየን ምሽ ኢለካ? እሞ ንዕኡ ኣብ ግምት እትየ እኳ እየ ተጠራጢረ። ስለዚ እንታይ እዩ እቲ ሓድሽ ሓሳብ ትብሎ ዘለኻ? እቲ ሓድሽ ሓሳብ እንታይ መሲልካ? ዮሃና፣ ክልቲኤን ማራ እናተፋቐራ እንከለዋ፣ ዋላ ንዓኻ ትፍትወካ ደኣ እምበር፣ እቲ ኣብ ኣርሴማ ዘለዋ ክብሪ፣ እምነት ክኸብዳ ክእል እዩ። ስለዚሲ፣ ክልቲኤን ዝበኣሳሉ ኩነታት ዘይንፈጥር፣ ዘይነባእሰን። ዋእ፣ ኣታ መብሬ ተኾንካ እታ። ምኽንያቱ፣ ኣርሴማ ከም ተሕርቓ እንተ ደኣ ጌርና፣ ብኣርሴማ ኸኣ ኣመና እንተ ደኣ ጉያ፣ ኣለፋ ቻናታ ኢላ ሕራይ ክትብለና ትኽእል እያ። በርከ እቲ ጸጋ፣ እቲ ገዛ ትርእዮ ኣላ። እዛ ኣርሴማ ረኺባቶ ዘላ ክብሪ ከዓ ክትጎናጸፍ እያ። ከምኡ ሓይሽ ኢልካ? ሓይሽ ጥራይ። ኤማ፣ እንታይ ምእንቲ ሰብ ፍቕሪ ክትብል ነብስኻ ምህሳይ? እንታይ ነብስኻ ምብዳል? ኣነ ናይ ብሓቂ እየ ዝብለካ ዘለኹ፣ ንስኻ ንዓይ ሓወይ፣ ዓርከይ፣ ኩሉ ነገር ኢኻ። ንስኻ ከዓ ክትብደል፣ ክሽገር ኣይደልን። ይሓይሽን ፈረቓ። ይበኣሳልና ደሞ ትብለ? ኣንታ ዘይጭነቕ እባ እዩ ዘጨንቐካ። እዚ ደኣ ባዕለይ ኣለኹልካ እንዶ። ሓዉ ከም ዝኣትዎን ክገብር ይኽእል። ወላ ሓንቲ ጸገም የብለይ። ብኸመይ? ደይ ሽርሕኻ ትፍሕስ። ሰብ ክትዓርቆ፣ ከተቀራርቦ፣ ከተፈቓቕሮ እዩ ከቢድ እምበር፣ ባእሲ ደኣ እንታይ ጸገም ኣሎ? እዚ ቀሊል። ስታርቶ ኦቶ። ሄሎ ኣመይ። ሶሪ ምሕረይ፣ ሓደ ነገር እንድየ ደኣ ረሲዐ ጸኒሐ። እንታይ እዩ ንሱ? ደሓር ሰዓት 5:30ሲ ካብ ደገ ዝመጹና ኣጋይሽ ኣለዉና እንድዮም። እንታይ ዝኾኑ ጋይሽ? ኣብ ስራሕና ስልጠና ዝህቡ ወጻእተኛታት መምሃራን እዮም። እሞኸ? ማለት ትምህርቲ ካብ ጽባሕ እንድዩ ክጅምር? ሎማዓንቲ ሰዓት 5:30 ግን ምስኣታቶም ርክብ ኣለና። ስለዚ ኣይመጽእን እየ ዲኺ ክትብልኒ? ዋ፣ ማለተይሲ። እንታይ ማለተይሲ? ምሑር፣ ተረድኣኒ እሞ። ኣዋሃዲ ናይ ስልጠና ዝወሃብ ኣነ ስለ ዝኾንኩ ብዛዕባኡ ንምዝርራብ እዩ። ልዋም፣ እንታይ እዚ ሓድሽ ሓሳብ? ሓድሽ ሓሳብ ዘይኮነ፣ ረሲዐዮ ጸኒሐ እኮ ኢለካ። ኣንቲ ልዋም፣ ክንድዚ ዝኣክል ናይ ስራሕ ቆጸራ ከመይ ጌርኪ ክትርስዕዮ? ዋ፣ መሓሪ፣ ከመይ ጌርኪ ትርስዕዮ ዶ በሃሊ እዩ? ኣይዘከርክዎን። ሓራይ ደሓን ሓራይ፣ ሰዓት ክንደይ ክትውድኢ? ክንደይ ግዜ ከም ዝወስደልና ብርግጽ ከምዚ ክብለካ ኣይክእልን እየ። ግን ድሕሪ እቲ ርክብ ከኣ ናይ ድራር መደብ ኣሎ። ስለዚስ ኣይጥዕመንን እዩ ዘረባ፣ ምሽ? ያ፣ ድሕሪ ድራር ደኣ እሞ ክመሲ እንድዩ። ስምዕኒ እንዶ፣ ኣብቲ ኣኼባ እንድሕር ተሳቲፍኪ ድራር ዘይትገድፍዮ፣ ባዕለይ ዘይድረኪ። ዋ፣ መሓሪ፣ ንኽድረር ድየ ክኸይድ? ትካልና ዘዳለዎ ድራር ስለ ዝኾነ ግን ኣብኡ ክርከብ ግድነት እዩ። ኣዋሃዲት ኣነ እየ ዘለኹ፣ ኮርዲኔት ኣነ እየ ዝገብሮ እንዳበልኩኻ። ሓራይ እሞ ሓራይ በቃ። እንታይ እሞ ክብለኪ እየ? ዋ፣ እንታይ ክብለኪ ኣይኮነን። እቲ መደብ ኣነጺረ እንድየ ዝነግረካ ዘለኹ። እንታይ ደኣ ኾንካ? ሓራይ እኮ እሞ ኢለኪ፣ እንታይ ዶ ኢለኪ እየ ካልእ? ኖ፣ ደስ ዝበለካ ግን ኣይመስለንን። ልዋም፣ ከመይ ገይሩ ደስ ክብለኒ? ተቋጺርና፣ ወዲእና፣ መዓስ እያ ናይ ቆጸራ ሰዓት ትኣኽለለይ እናበልኩ ሓድሽ መደብ ከተምጽለይ ከሎ ከመይ ኢሉ ደስ ዝብለኒ? ሶሪ መሓሪ፣ ዋላ ሓንቲ ክገብር ኣይክእልን እየ። ደሓር ከኣ ከምዚ ዓይነት ናይ ስራሕ መደብሲ ክርድኣካ ጥራሕ እዩ ዘለዎ። ሓራይ ሓራይ ደሓን ቻው። ስምዓኒ መሓሪ ዓርከይ፣ ኣነ መቸም ሰበይትኻ ብዝኾነ ይኹን ነገር ክትበልጸካ የብላን በሃላይ እየ። እንታይ ጸገም ኣለዎ ድዩ? ጸገም ደኣ ብኽሻ፣ ክሻ ሙሉእ ጸገማት እምበር። እሞ እንታይ እቲ ክሻ ሙሉእ ጸገም ከ ዝብለካ ዘለኹ? ስምዓኒ፣ ሕሰቦ እንዶ። ሰበይትኻ ብትምህርቲ ልዕሌኻ ተኾይና፣ ብፍልጠት እውን ልዕሌኻ እያ ማለት እዩ። ትኹን ጽቡቕ። ፈላጥ ተኾይና እኮ እሞ ናይ ክልቴኻ ረብሓ እዩ። እንታይ ረብሕኡ? ሓደ፣ ንስኻ ዘይፈለጥካዮ ነገር ከተፍልጠካ እያ። ብዓቢኡ ብዓቢኡ ኸኣ ንደቅኻ ፈላጣትን ንፉዓትን ንኾኑ ክትቅልሰልካ እያ። ኣይምሰልካ መሓሪ ዓርከይ፣ ፈጺምካ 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 ኢኻ ትጋገ ዘለኻ። ምናልባት ላዕሊ ላዕሊ ጥራይ ውሽጡ ከይኣተኻ ክትሪኦ ከለኻ ረብሕኡ ዝዓቢ ክመስለካ ይኽእል እዩ። ብግብሪ ብውሽጢ ምስ ኣተኻ ግን ክሳርኡ ዓቢ። እሞ እንታይ እዩ እቲ ክሳራ እኮ እዩ ዝብለካ ዘለኹ። ቀዳማይ ነገር ንስኻ ከምኣ ምሁር ፈላጥ ብዘይምዃንካ ክትሕጎስ ኣይትኽእልን እያ። ክትሕጎስ ተደይክኢላ ኸኣ ንዓኻ ከም ትደልዮ ክብረት ክትበካ ኣይትኽእልን እያ። ካልኣይ ድማ ምስኣ ድሰርሓ ይኹን ድሰርሑ ሰባት ከምኣ ፈላጣት እዮም። ስለዚ ብኣኻ ስለ ዘይትኾርዕ ከተራኽበካን ከተላልየካን ፍጹም ኣይትደልን እያ። ትርድኣኒ ክትህሉ ተስፋ እገብር። ደቅኻ እውን ካባኻ ንላዕሊ ኣዲኦም ምህርትን ፈላጥን ምዃና ተፈሊጦም፣ ንዓኣን ንዓኻን ዝህቡኻ ክብረት ሓደ ክኸውን ኣይክእልን እዩ። እዚ ኸኣ ንዓኻ ፍጹም ምቾት ኣይፈጥረልካን እዩ። ኣታ ከመይ ከመይ ኢኻ ትገብሮ ዘለኻ ዘረባ ወደይ? ፍቶ ጽላእ ከምኣ እያ። ሕስረት እምበር ክብረት ዝበሃል ፍጹም የለን። እንታይ እዩ ክርድኣካ ዘይክእል? ሄሎ፣ ወዲአ ኣለኹ፣ እታ ወረቐት መፂአ ክወስዳ እየ። ዲቦራ ዓባይ ሰብ፣ ንስኺ ኣስፊሕኪ ከም ትሓስብን ኣርሒቕኪ ከም ትጥምትን እፈልጥ እየ። ትሕሾ ደኣ ንሱሲ። ኖ፣ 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 ኣይሕሾን እየ። ኣብዚ መዳይ እዚ ንዓኺ ዘርክብ የለን። የቐንየለይ። ናይ ብልቢ እየ። ንይምሰል ዘይኮንኩ፣ እቲ ሓቀኛ እንታይነትኪ እየ ዝነግረኪ ዘለኹ። ኣብዚሕካለይ ዶ ሓቂ? ኣውሒደልኪ እንተዘይኮይነ ኣየብዛሕኩልክን። ዲቦራ፣ ኩሉ ሰብ ከማኺ እንተዝኸውን ብዙሕ ነገር ምተለወጠ ዝብል እምነት እዩ ዘለኒ። ሙሴ ሓወይ፣ ሎማዓንቲ ንኽትንእደኒ ወይ ከተድንቐኒ ኢልካ ዲኻ ንራኸብ ኢልካኒ? ክትድነቒ ዝግብኣኪ ሰብ ስለ ዝኾንኪ እየ በድናቖት ዝጅምረልኪ ዘለኹ። እምበር ምኽንያት መራኸቢናስ ፍሉጥ እዩ። ንኣብነት እንታይ ግበር መሲልካ? ንኣርሴማ ገንዘብ ከም ዝጠፍኣካ ንገራ። ንገራ ክብለካ እንከለኹ ግን ስቕ ኢልካ ተራ ኣነጋግራ ኣይኮነን። ንስራሕ ኢልካ ዝመደብካዮ ገንዘብ ካብ ቦትኡ ኣውጺኻ ኣብ ቀረባ ከም ዘቐመጥካዮ፣ ረሲዕካዮ ምስ ከድካ ከኣ ተላዒሉ ከም ዝጸንሐካ ኣዚኻ ጉሂኻ ሓዚንካ ንገራ። እምባእ። እወ፣ ኣብቲ ገዛ ዝውዕላ ከኣ ክልቲኤን፣ ካልእ ሰብ የለን። ብጀካ ትጥርጥሮ ከም ዘይብልካ ምጥርጣር ጥራሕ ዘይኮነ ከኣ ካልእ ከልዕሎ ከም ዘይክእል ከኣ ኣማሪርካ ንገራ። ኢልካ? የስ፣ ክትርኢ ኢኻ ሽዑ ሓዉ ከኣ ትኸውን። እሞ እንታይ ይሓይሽ ትብሊ? ኣነ ንሱ ይኹን ካልእ ክትኣትውዮ ኣለኪ በሃሊት እየ። ዋ፣ ስቕ ኢልካ ዶ እቶ እዩ? ይእቶዋ። ኣብ ርእሲ ሽግርካ መሊሱ ሽግር ዝውስኸልካ ሰብኣይ ይኹን እምበር፣ ዘንብረካን ዘኽብረካን እንተ ደኣ ኮይኑ፣ ተኾይኑ ዘይእቶ። ደሓር ከኣ መሓዙትኪ ንኣርግ እምበር ንንእስ እኮ ኣይኮናን ዘለና። ንሱ ደኣ ይርድኣኒ እዩ። ግን ከቢድ ጸገም እኮ እዩ ዘለና ዳነይ። ነዚ ናይ ገዛኹም ጸገም ዲኺ? ወይ እዛ ዳኑስ። ካብዚ ዝዓቢ ጸገም ዶ እንታይ ኣሎ እዩ? ስምዕኒ ሃኒ፣ ሓደ ጸገም ብጸገም ኣይፍታሕን እዩ። ንስኺ ኣሕዋትኪ ተኣልየትሉ ትምርዓውሉ ዕድመ እንተ ደኣ ሓሊፍኪ፣ መሊስኪ ጸገም ትውስኽን ትፈጥርን ዘለኺ። ወረ ባባስ ኩሉ ግዜ እዮም ዝብለኒ። ሓቆም፣ ንዕኦም እኮ ኩሉ ይርድኦም እዩ። ደሓር ከኣ ወለዲ ካብ ብዛዕባኦም ብዛዕባ ደቆም ዝሓስብዎ በዝሕ። ብዛዕባና ክሓስቡ መሳኪን። ንግ ፈረግ ኣይትበሊ። ስቕ ኢልኪ ጥራሕ ሕራይ በልዮ። መን ይፈልጥ? ከምቲ ንሱ ዝብሎ ሽግርክን ጸገምክን ቅንጥጥ እብለልኪ ኸውን። እንዶ ትዛም ሓፍተይ የፍርሓካ እዩ። ተኾይኑ ዘፍርሓካ፣ ሕራይ እሞ በልዮ ሽዑ ትርእዮ ኩሉ ኩነታት። ዲቮራ ሓፍተይ፣ እዚ ወዲ ሕማቕ እዩ ዘሎ። እሞኸ? እንታይ እሞኸ ደኣ ኣንቲ ዲቮራ? ሕማቕ እዩ ዘሎ እብለኪ ኣለኹ። እሞ ኣነ ድየ ሕማቕ ከም ዝህሉ ገይረዮ? ኣንቲ ዲቮራ። እንታይ ኣንቲ ዲቮራ ትብለኒ? ኣነ ዝበደልክዎ ኣሎ? ጠንቂ ሕማቕ ምህላውስ ኣነ ድየ? ዲቮራ፣ ዋላ እኳ እቲ ጠንቂ ንስኺ ትኹኒ፣ ንሱ ዘቕርቦ ዘሎ ምኽንያት ግን። እሱ ዘቕርቦ ዘሎ ምኽንያት እሞ ግደፎ። እቲ ንስኻ ትፈልጦን ትኣምነሉን ዶ ንገረኒ። ኩሉ እንድዩ እሞ ዝተኣሳሰር ኮይኑ። ወላ ሓንቲ ዘተኣሳስር የብሉን። ጠንቂ ሕማቕ ምህላው ብዝኾነ ይኹን ምኽንያት ኣነ ክኸውን ኣይክእልን እየ። ዲቮራ፣ ዋላ እኳ እቲ ጠንቂ ምኽንያት ንስኺ ትኹኒ፣ ከም ሰብ መጠን ግን ትድንግጽሉ፣ ትርህርህሉ። ሓደ እዋን እኮ ትንፋስኩም ትወሃሃቡ ዝነበርኩም ናይ ቀረባ ሰባት ኢኹም። ናይ ቀረባ ሰባት? እወ፣ ናይ ቀረባ ሰባት። ናይ ቀረባ ሰባት ጥራይ ዘይኮንኩም፣ ሓደ ኣካል ኢኹም ኔርኩም እንተበልኩ እውን ምግናን ኣይኮነን። ሓደ ኣካል ኔርና ዘይኮናስ፣ ሓደ ኣካል ንኽንከውን ዝተቐራረብና ሰባት ኢና ኔርና። ኩሉ ሓደ። ኩሉ ሓደ ኣይኮነን። ከመይ ኢሉ ሓደ ክኸውን? ሓደ ኣካል ከይኮንና ከሎ እኳ እቲ ናብኡ ዘብጽሕ ጎደና ኣባላሽዎ። እሞ ኣንቲ ዲቮራ፣ ዝተባላሸወ ነገር እኮ ይጽገን እዩ። ሙሴ ግደፈኒ በጃኻ። ዲቮራ፣ ኣይገድፈክን እየ። መድሃኒቱ ኣብ ኢድኪ እያ ዘላ። ስምዓኒ፣ መድሃኒቱ ኣብ ኢዱ እምበር ኣብ ኢደይ የላን። ክትህሉ ከኣ ኣይትኽእልን እያ። ገንዘብ ርጉም እዩ። ብድሕሪኡ ንስኻ እዛ ሰብ ሎሚ ከም ዝገበረት ጽባሕ ንግሆ ከኣ ካልእ ክትገብር እያ። ስለዚ ክትርሕቐልና ኣለዋ በል። ከቢድ እዩ በጃኻ። ዋ እንታይ ዘኸብድ ነገር ኣሎ? ሕልናኻ ፈታትነካ። ኣንታ ወዲ ሕልና ወዲ ሕልና ኣይትበል። ሰብ ድሌቱን ባህጉን ንምፍጻም ንምትግባርን ዝኾነ ይኹን ነገር ክገብር ኣለዎ። ክልተ ጫሌዳ ሓሲብካን ደሊኻን ኣይኮነን። በቃ። እንታይ ደኣ? እውይ ሃንየ መዓረይ ትነብርዮ ናብራ ኣረኣየኒ ኣሎ። ኣብ ከመይ ዝበለ ቪላ ገዛ ምስ ኣዝዩ ዘመናዊ ኣቑሑት፣ ኣብዚ ነብሲ እዚ፣ ኣብዚ ቅርጽን ቁንጅናን ኣዝዩ ኳሊቲ ክዳን ጌርኪ ኣብ ላንድ ክሩዘር ወይ ፕራዶ ማኪና ከፊቱ ናእተወኪ እውይ ይረኣየኒ ኣሎ። ትኺዲ ንስኺ ኢላ ኣሎ። ሃለውለው ኢኺ መቸም ትብሊ። ኣንቲ ሃለውለው ኣይኮንኩን ዝብል ዘለኹ። ሰናይ ትምኒተይን ባህገይን እየ ዝገልጸልኪ ዘለኹ። ኣራይ ደሓን ይግበሮ። ዋይ፣ ተመነይ ክህበኪ እዩ። በቃ ይግበረልና ክትብሊ ትነብሪ። ኣንቲ ዲቦራ፣ ልክዕ ከም ኣዝማች ናይ ደርፊ እኮ እዩ ስምኪ ክደጋግሞ ዝውዕል ዘሎ። ሙሴ፣ ሽመይ ምድግጋም ኣየድልዮን እዩ። እወ ኣይመድለዮን፣ ግን ከምኡ እዩ ዘሎ። ኣነ ኸኣ እንታይ ይብለካ ኣለኹ መሲልካ? ሽማ ካብ ትደጋግም፣ ህይወትካ ናብ ዝቕይር ስራሕ ውፈር በሎ። ንዓይን ንዕኡን ዘባእሰና ነገር እኮ ስራሕ ስለ ዘይፈቱ እዩ። ስራሕ ዘይፈቱ ሰብ ከኣ ኮንቱ እዩ። ስለዝስ ንሓደ ኮንቱ ሰብሲ እንታይ ግበር ኢኻ ትብለኒ ዘለኻ? ዲቮራ፣ ሕጂ ኩሉ ነገር ተረዲእዎ እዩ ዘሎ። ጽቡቕ። እንቋዕ ተረድኦ ንዕኡ ይሕሾ። ኣነ እውን እኮ ሕማቕ ናቱ ክርኢ ኣይደልን እየ። እወ እሞ? እንታይ እወ እሞ? ሕማቕ ናቱ ክርኢ ስለ ዘይደሊ ግን ኣነ ኣብ ሕማቕ ክወድቕ ኣይደልን እየ። ኣብ ሕማቕ ውደቒ እኮ ኣይኮንኩን ዝብለኪ ዘለኹ። እንታይ ደኣ? ቁሩብ ሓግዝዮ። እንታይ ክሕግዞ? ህይወት ዝርእሉ ኣንቲ ዲቦራ። ኣታ ሙሴ እንታይ ኢኻ ወዲ እናፈለጥካ ኮለል ተብለኒ? ንነብሱ ባዕሉ እዩ ህይወት ክዘርኣላ ዘለዎ። ጸገሙ እንታይ ምዃኑ፣ ንዓይ ንዑ እንታይ ከም ዘይሰማማዓና እኮ ጽቡቕ ገይሩ ይፈልጥ እዩ። ጸገሙ ቅንጥጥ ግዳ ዘይብገስ፣ ኣብ ምንታይ ኣነ ግዳይ ዝኸውን? ግዳይ ኩኒ ዝበለኪ ሰብ እኮ የለን። ሙሴ፣ ናብቲ ተሸሚምክሉ ዝበርኪ ተኼላ ናብኡ ተመለሲ እኮ ኢኻ ትብለኒ ዘለኻ። ካብዚ ንላዕሊ ግዳይ ኩኒ ምባልስ እንታይ ኣሎ? ኦይ፣ ኣነስ በሊ፣ ኣይትጨክንሉ ጥራይ እየ ዝብለኪ። ሙሴ፣ ኣነ ይትረፍ ኣብ ፊሊ፣ ኣብ ካልእ እውን ጨካን ኣይኮንኩን። ብዋጋ ነብሰይን መጻኢየይን ግን ክርህርህ ኣይደልን እየ። ንዕኡ ክብል ኣነ ነብሰይ ኣይጭክነላን እየ። ኣርሲ ሽኮር። ኢሂ ኣማነይ። ዮሃና ዶ የላን ድያ? የላን። ኢሂ። ሎማዓንቲ እኮ ዕረፍታ እዩ። ሜሮን። እይ ሰምረ። ጽቡቓት ቆልዑት ክንወልድ ኢና። ይበሎ ፈጣሪ። ክብሎ እዩ። እንታይ ደሊኻ? ማለተይሲ ውላድ ውህበት ኣምላኽ እንድዩ። ክገብሮ ኢልካ ትገብሮ፣ ግን ከኣ ክኾን ኣለዎ ኢልካ ዝኸውን ነገር ኣይኮነን። ሳሚሮ፣ ኣፍሪሕካኒ እምበር። ሳምሩ፣ እንታይ ኮንኪ ትፈርሒ? ከምዚ ጭቡጥ ነገር ስለ ዝገበርካዮስ ፈሪሐ። ኤእ፣ ሳምሪ ሽኮር፣ ዘይጨበጥካዮ ዶ ጭቡጥ ይኸውን እዩ? ትምኒት እዩ። ትምኒት ከኣ ጽቡቕ እዩ። ኣነ እውን ከምኡ እየ ዝምነ። መወልኻ መጀመርታ እኮ ኢኻ ትጠራጠር ዘይነበረካ ታሜሮኒ። ተጠራጢርካ እኮ ኣጠራጢርካኒ። ኣፍሪሕካኒ ብሓቂ። ሶሪ። ከምኡ ምስ በልኩኽስ እንዳ ዓምና ስለ ተዘከሩኒ እየ ሙሉቕ ኢላትኒ። መን ዓምኻ? ኣማን፣ እዚ ካብ ስራሕ ምስ ወጻኹ ሕሳብ ዝዓጽወሉ። ኣሃ፣ እወ፣ እወ። ኢሂ፣ ኣይወለዱን ድዮም? እወ፣ ውላድ ዝበሃል የብሎምን። ምስዚ ኩሉ ጸጋን ምቹእ ናብራን ውላድ ብዘይምህላዎም የተሓሳስበካ። ናይ ብሓቂ የሕዝነካ። እወ ወደይ፣ ክንደይ ከ ኣሎ ሳንቲም ዘይብሎም ውላድ ኣብ ርእሲ ውላድ ሻሕ ኣብልዎም። ኤእ፣ ነጊርናኪ እኮ ውላድ ናይ እግዚኣብሄር እዩ እኮ ኢልና። ሄሎ መብሬ። ዋ፣ ኣታ ዓርከይ እንታይ ደኣ ደሃይ ኣጥፊእካለይ? ደሃይ ዶ ኣጥፊኤ? ዋ፣ ሓቅኻ ኢኻ። እንታይ ጌርካ? ደሓን፣ ቅድሞ ክንራኸብ? ወላ ሓንቲ ገበርኩን ጥራይ ከይትብል። ኣንታ መብሬ፣ ብግቡእ እባ ክንዕለሉ። ሕራይ በል። ግን ክትፈልጥ፣ እቲ ከዐውተካ ዝኽእል ዝበለጸ ኣማራጺ ከምኡ ጥራይ። ኣበይ ንራኸብ ሕጂ? ኣብ ድላይካ ደሓን፣ ኣነ መኪና ሒዘ ኣለኹ። እሞ በቃ፣ ከረን ሆቴል ክጸንሓካ? ሕራይ ጽቡቕ፣ መጸካ እየ። ኣይዶንግ በል፣ ከተማ እየ ዘለኹ ኣነ። ኣነ ግን ዝገርመኒ ሜሮነ፣ ናይዘን ሓንቲ መዓልቲ ተጋግየን ጥንሲ ዝሕዛ እዩ። እዚ ኣምላኽሲ ክንደይ ምስ ጸግኦምን ምስ ናብርኦምን ከለዉ፣ ውላድ ደልዮም ሃረር ኢሎም እናለመንዎ ከለዉ ዘይሃበስ፣ ንበዓል ከም መብሬ ሕሰቦ እሞ፣ ወሊዶም ውላዶም ከዕብዩ ዘይክእሉስ ውላድ ይህቦም? መን እዩ መብሬ? መብሬ፣ እዚ ኣቦ ወዳን ረሃዋ መሓዛይ። ትፈልጥ ዲኻ ሜሮኒ? ቁሊሕ ኢሉ እኳ እዩ ርእይዎ ዘይፈልጥ። ከምኡ እዩ። ገለን ብማይ ገለን ሰኣን ማይ ድዩ ዝበሃል? ብዙሕ ሰብ እዩ ጸግኡ ዘይፈልጥ። ዝረኸቦ ጸጋ ብዘይምፍላጡ ኸኣ ታሪኻዊ ጌጋ እዩ ዝጋገ። ኣብ ውላድካ ትፍጽሞ ጌጋ ኸኣ እሞ ምስኡ እዩ ዝዓቢ። ኣቲ ንስኺ እዚ ናይ በርዝደይ ፕሮግራም ከመይ ይኸደልኪ ኣሎ ኢልኪ ትሓትኒ እንዲኺ? ዋእ፣ ምሽ መወዳድእ ኢልክኒ የሎ መዓረይ? እንታይ ዝተረፈኪ ነገር ኣሎ ድዩ? እዋእ፣ ክዳን ከተጋዝእኒ ዶ ኣይበልኩኽን? እወይ፣ ሶሪ ማይ ዲር፣ ረሲዐ ኣለኹ ማለት እዩ። እወይ ኣነ፣ ኣቲ ስኽስ መሓዛይ ዲኺ ክትበሃሊ ንምዃኑ? እወይ፣ ሶሪ የሉ መዓረይ፣ ክርስዕ መዓት እየ ኮይነ ዘለኹ። እዋይ፣ መሓዛይ ደኣ ተኣርኪኺ ዘለኺ ማለት እዩ። ዕድድ! እንታይ እርጋኑ እቲ? ዝኣርግ ከማን ጽላእኒ እርጋን ኣይተስምዕኒ። ህዋ፣ ገና ነዛ ዓለም ማንካ ዘየልዓልኩላሲ ክተእርግኒ ደሊኺ? ደፋር። እሞ እንታይ ደኣ ክብለኪ እየ? ሳምሪ ሽኮር፣ ጽቡቓት ቆልዑ ክንወልድ ኣለና ስለ ዝበልክና እኮ እየ ብዙሕ ነገራት ኣልዒልና። እዋ፣ ኣነ ጽቡቓት ቆልዑት ክንወልድ እየ ዝደሊ። በቃ፣ ምሽ ኣለካ? ደስ ድብሉ ቆልዑት። ካባኺ ጽብቕቲ ደኣ እሞ ጽቡቓት እዮም ክውለዱ እምበር እንታይ ደኣ። ቴንክ ዩ ሜሮነይ። ንስኻ እምበር ጽቡቓት ሜሮነይ። ካብ ክልቴና ጽቡቓት ከኣ ጽቡቓት ከም ዝፍጠሩ ፍሉጥ ነገር እዩ። ደቅኻ ጽቡቓት ክኾኑ ጽቡቕ እንድዩ። ጽቡቕ ጥራይ ማራ ኸኣ እምበር። ብፍላይ ከኣ ኣዋልድ ተኾይነን። እሂ፣ ኣወዳትከ? ወላ ኣወዳት፣ ግን ካብኡ ናብኡስ ኣዋልድ። ምኽንያቱ ጨጉሮም መሺጥካ፣ ፌኮ ጌርካ፣ ኳሊቲ ዝኾነ ክዳውንቲ ከዲንካ፣ ዕምበባ ዝመስላ ቆልዓ ሒዝካ ክትከይድ ከለኻስ ደስ ኣይብለካ? ጽቡቕ ትምኒት እንድዩ። ናተይ ትምኒት ግን ኩሎም ደቅኻ፣ ጓሎም ወዶም ማለት እየ፣ ጽቡቓት ክኾኑ ጽቡቕ እንድዩ። ልዕሊኡ ግን ንፉዓት ክኾኑለይ እየ ዝምነ። ምኽንያቱ ዝጸበቐ መልክዕ ወዲ ሰብ እቲ ዝረአ ጽባቐ ዘይኮነ ውሽጣዊ ጽባቐ እዩ። ሰብ ንፍዓቱ እዩ ጽባቐ እዩ። ክልቲኡ። ክልቲኡ ዓቢ ነገር እንድዩ። ካብ ጽቡቓትን ዕዩናትን ክፉኣትን ንፉዓትን ይሓይሽ። ምኽንያቱ መንፍዓት ብዙሕ ነገር እዩ ዘጠቓልል። ኣብ ህይወትካ ንፉዕ እምበር ምልኩዕ ኣይኮነን ዝዕወት። ሳምሪ ናተይ፣ ኣነ ንስኽን ከኣ ዕዉታት ቆልዑ ክነዕቢ እየ ዝደሊ። እሱስ ጽቡቕ ኣለኻ። ልዕሊ ኩሉ ከኣ ክትምነ እንከለኻ ጥዑይ ውላድ። እወ ሓቅኻ፣ ጥዑይ ውላድ። ልዕሊ ኩሉ ጥዑይ ውላድ ክኾን ኣለዎ። የስ። ስምዒ እንዶ፣ ክንደይ ዝኾኑ ሰባት ኢኺ ዓዲምኪ ዘለኺ? እዋእ፣ ክሳብ ሕጅስ ካብ 32 ክሳብ 33 ዝኾኑ ሰባት እየ ዓዲመ ዘለኹ ዛጊት። እምበርከ ክትውስኽሎም ኢኺ? ሓሰብክዮኸ፣ 50 ከብጽሖም እየ። 50? ኣይበዝሑኽን? ትሕት እዩ ደኣ እሞ ትሳረት፣ ሓሰብክዮኸ? ደሓን ድላይኪ፣ ኣነ ደኣ ወጻኢታት ከይበዝሓኪ፣ ደሓር ከኣ ቦታ ከይትሽገሪ ኢለ እየ። ናይ ቦታ እሞ ከመይ ዝበለ ኣደራሽ እየ ተኻርየ ዘለኹ። ናይ ገንዘብ ከኣ ናዙ ሓፍተይ ሰዲዳትለይ ኣላ። ኦ፣ ናይስ። እሞ ንበዓል ባባ ግርማይ ደኣ ናብኡ ሒዝክዮም ክትመጺ ኢኺ ማለት እዩ። ዋእ፣ ኣንቲ ላዕቆ ኢኺ መስለኒ። ባባ ደኣ ናብኡ እንታይ ክገብር ከምጽኦም? ተፈንተሩኸ? ዋእ፣ እዚ ናይ ጀምዓ ጥራይ እዩ። ከይሰምዑ ከማን። እንታይ እየ ዝገብረኪ ጓለይ ኣነስ? ናይ ብሓቂ እኮ እየ። ባባ ደኣ እሞ ኣሽምባይ ዶ ኣዳራሽ ተኻርየለይ ኢለዮ፣ ኣብ ገዛ ከማን ኣይመፍቀድለይ። እሞ ናዙ ዳ ስቕ ኢላ ፋካስ ኣይዳህልኪ? ከሽክሻ ክሻክሸ እርግጸያ። ማፍያ ደኣ ማፍያ እንዲኺ? እንተ ደኣ ኣለኒ ኢልክኒ ኢኺ። ሕጂ ከመይ ዝበለ በርዝደይ ክሕልፍ ጥራይ እዩ ዝረኣየኒ ዘሎ። እሞ እንታይ? በዚ ወይ በዚ ዘለዋ ንጀምር። በየን ንርአ? በዚኣ ዘለዋ፣ በዚኣ ዘለዋ ትሓይሽ። ነብሪን። እውይ ዳዊት ሓወይ። ከመይ፣ ከመይ፣ ከመይ? ደሓን ዲና? ኣታ ዳዊት፣ ከመይ ኣለኻ? ዋ፣ ነናልኪ ጥዕመና። ኣይ፣ ደሓን፣ ደሓን፣ ንሱስ። ኣይትሪእኒ ዘለኺ፣ ክንዲ ገለ ኹን። ኣይ፣ ዳዊት፣ ክንዲ ገለ ምዃን ስብ ሕጂ ደኣ ኣምጻልካ። ዋ፣ ካብዚ ላዕሊ፣ ካብዚ ላዕሊ እሞ ሕማም እዩ። ወይ፣ ንዓበሎ ተናኣስ። ኧረ፣ ከመይ? ደሓን ዲኺ? ኣንታ ኣማን፣ እንታይ ከም ዝገበርካ ጥራሕ እንዶ ንገረኒ። ዋታ ሓንቲ እኮ እየ ዝጽበየካ ዘለኹ ብትጽቢት። መብሬ ዓርከይ፣ ዋላ ሓንቲ ኣይገበርኩን። ክላ፣ ስቕ ኢልካ ኢኻ ስኻ በጃኻ ኢለካ። ዋ፣ ስቕ ኢልካ ካብ ትበለኒ? ስቕ ኢልካ ብለካ እምበር እንታይ ደኣ ክብለካ? ከምኡ ዘይመግበሪ ትሓተኒ። ኣንታ ኣማን፣ እንታይ ምኽንያት ኢኻ እሞ ክተምጸለይ? ወርቂ ዝኾነ ዕድል ተባኽን? ደሓን፣ ደሓን። መጀመርያ እሞ እቲ ኣነ ዘቕርቦ ምኽንያት ሰምዕ። ቅቡል ድዩ ቅቡልን ከኣ ዛረብ። ሓራይ በል ንገረኒ። ምስ ዝነፍስ ንፋስ ናብዝን ናብትን ዘለ፣ ትስዕሮ እያ ዓለም ዕርፉ ንዘስፈለ። ኣብቲ ቃድራ ግራት ናይ ህይወቱ ሽዕበት፣ ዕርፊ ጽኒዑ ግጥም ዝፍንጥስ ንስበት። ንስኳዩ ዕጉብ ብጸጋ ሓርኮትኮት ዘመስግን ንጻማ ትሕዝቶ ባርኾት። ከምቲ እቶን ምንባር ዘይፈሊ መሽረፈት፣ መዘዝዩ ስንፍና ኣይቅርዑን እዩ ህይወት። ድሮ ጸሓይ ሞይታ ወርሒ ተጸደፈት፣ ወርሒ ዕርፊ ጽኒዕካ ጥራይ በሪ ሓቂ ክፈት። ዕርፊኡ ምስጢር ጽዋእ ጸብሪ፣ ጸቓጥ ዕርፊ ንቕሓት ሕልፊ። ዕርፊኡ ቀስቲ ጉዕዞ ጻዕሪ፣ ዕርፍኻ ጽንዕ ዕርፊ ሕድሪ። ዕርፊኡ መፍትሕ ግድል ገድሊ፣ ሰብ ምዃን ብሓሳብ ብግብሪ፣ ግብሪ።